ኣርእስቲ መፂአኩም ኣለኹ። ብተደጋጋሚ ፕሬዚደንት ኢሳያስ ኣፈወርቂ ብፍላይ ንሕቡራት ኢማራት ዓረብ ከጠንቅቕ ፀኒሑን ኣሎን። ብሓፈሻ መጠንቀቕታ ፕሬዚደንት ኢሳያስ ኣፈወርቂ ኣብዚ ከባቢ ናይ ቀይሕ ባሕሪ ብፍላይ ድማ ምስ መዓንቆ ናይ ባብኤል መንደብ ዝተተሓሓዘ እዚ ዝተፈላለየ ወይ ዝተፈላለዩ ሓይልታት ነዚ ከባቢ ኣርም ይገብርዎ ኣለዉ። ናይ ወተሃደራዊ ሓይልታት መተኣኻኸቢ ይኸውን ኣሎ ክብል ብተደጋጋሚ ከጠንቅቕ ሰሚዕና ኣለና። ብፍላይ ድማ ኢማራት ዓረብ እዚ ናይ ሱዳን ንሪኦ ኣለና፣ ኣብ ሶማልያ ብፍላይ ድማ ከም በዓል ሶማሊላንድ፣ ፑንትላንድ ዝኣመሰላ ከባብታት ዳርጋ ከም ድላያ ትዕንድረሉ ከም ዘላ ኩሉ ሰብ ዝፈልጦ እዩ ማለት እዩ። ኣብዚ ሕጂ ናይ እስራኤል ምትእትታው ወይ ምስ እስራኤል ሓቢሮም ይሰርሑ ከም ዘለዉ ከዓ ብዙሓት ምንጭታት ይሕብሩ እዮም። እቲ ዝተረጋገፀ ነገር ክሳብ ሕጂ እንታይ እዩ? ኣብ ስኮትራ ዝበሃል ደሴት ናይ የመን፣ ሕጂ ብዚ ናይ ዓረብያን ሲ ንብሎ ወይ ድማ መንጎ ካብ ህንዳዊ ውቅያኖስ ናብ ቀይሕ ባሕሪ ዝእቱ ከባቢ ዘላ ደሴት እያ። ሕጂ ኣብዛ ደሴት እዚኣ ዝተረጋገፀ ነገር ማለት እዩ፣ መዓስከር ናይ ኣየር ሓይሊ፣ ናይ ድሮን መእዘዚ ከም ዘለዋ ብጭቡጥ ዝተረጋገፀ ነገር እዩ። እዛ ስኮትራ ትበሃል ደሴት ጂኦግራፊካሊ ኣዝያ ኣገዳሲት እንተኣሽሙ እያ። ምክንያቱ ናብ ቀይሕ ባሕሪ ንምእታው ንሳ ሒዛቶ ዘላ ስትራቴጂካዊ ቦታን ኣገዳስነት ኣለዎ። ሕጂ ናብ ቀይሕ ባሕሪ ክትኣቱ እውን ፈተነታት ተካይድ ኣላ። ምናልባት ብዙሕ ዘይተረጋገፀ ክኸውን ይኽእል እዩ፣ ግን እቲ ሓሳብ እንታይ እዩ? ብፍላይ ኣብ ሓንሽ ኣይላንድስ፣ ከም ኤርትራውያን ሓንሽ ኣይላንድስ ክበሃል ከሎ ኩሉ ግዜ ኣእምሮና ዝመፅእ ናይ ፀፀት እንተኣሽሙ ኣለና። ምክንያቱ ሓንሽ ኣይላንድ ብፍላይ ሓንሽ ከቢር ዝኸደትሉ መንገዲ ፍትሓዊ ከም ዘይነበረ፣ ግን ኤርትራ ግድን ኮይኑ ነቲ ውሳኔ ናይ ኣህጉራዊ ቤት ፍርዲ ክትቅበሎ ተገዲዳ እያ። ብዝኾነ ግን ዋላ ሓንሽ ከቢር ናብ የመን ትኺድ፣ ኤርትራ ግን ኣብዘን ደሴታት እዚኣተን ብእኩብ ሓንሽ ኣይላንድ ዝበሃላ ምስቲ ዘለወን ቅርበት ናብ ኤርትራ ከም ኣገደስቲ ስትራቴጂካውያን ደሴታት ከም ትሪአን ዘጠራጥር ኣይኮነን ማለት እዩ። ሕጂ ስኮትራ ምናልባት ኣብ ቀይሕ ባሕሪ ርሒቓ ኣላ። ምእታው ናብ ዓረብያን ሲ እያ፣ ማለት ናብ ባብኤል መንደብ እያ። ካብ ሓንሽ ኣይላንድ ዝረሓቐት እያ። ግን ድማ ዋላ ብጂኦግራፊ ይፈላለ እያ። ሓንሽ ኣይላንድስ ምስ ስኮትራ ዘለወን ስትራቴጂካዊ ኣገዳስነትን ኣዝዩ ልዑል እዩ ማለት እዩ። ምክንያቱ ካብ ባብኤል መንደብ ናብ ባብኤል መንደብ ዝእቱ ህንዳዊ ውቅያኖስን ካብ ስዌዝ ካናል ናብ ባብኤል መንደብ ዘራኽብ ብክልቲኡ ኣፍ ደገ ስለ ዘለዋ እዘን ደሴታት እዚኣተን ኣዝየን ኣዝየን ኣገደስቲ እየን። ሕጂ ናብ ሓንሽ ኣይላንድ ገፅካ መዓስከር ንምምስራት ዝግበር ምንቅስቃስ ብናይ ኢማራትን ድሕሪ መጋረጃ ከዓ እስራኤል ንኤርትራ ናይ ናሽናል ሴኩሪቲ ኢሹ ክኸውን ግድነት እዩ ማለት እዩ። ሕጂ ጂኦግራፊካሊ ኣብ ክልተ ዝተፈላለየ ምእተዊ ናብ ሓደ መሓንቆ ምስ ምዃኑ ግን ሓንሽ ኣይላንድ ምስ ስኮትራ ኣዝዩ ዘገድስ ወይ ኣገዳሲ ዝኾነ ስትራቴጂካዊ ዝምድናታት ኣለወን ማለት እዩ። ስለዚ እዚ ጉዳይ እዚ ንኤርትራ ብቐጥታ ምስ ናታ ናይ ሃገራዊ ድሕነት ካልኩላስ ዘገድስ እዩ ማለት እዩ። ሕጂ ፕሬዚደንት ኢሳያስ ካብዚ ኣንፃር እዩ ካብ ርሑቕ ዝመፃ ንኣሽቱ እንዳበለ ዝገልፀን ንእስራኤልን ንኢማራትን እዩ ማለት እዩ። ሕጂ ኩላና ንፈልጦ እዚ ናይ ሁቲ ምንቅስቃስ ብዓለም ደረጃ ዝኾነ ናይ ዌክ ኣፕ ደወል ንክድወል ዝገበሩ ናይ ሁቲ ምንቅስቃስ እዩ ማለት እዩ። ሕጂ ሁቲስ ምስ ኢራን ብቐጥታ ርክብ ዘለዎም እዮም። ምስ ኢማራት ዘለዎም ዝምድና፣ ምስ እስራኤል ዘለዎም ዝምድና ከዓ ሓርፋፍ እዩ። ምናልባት ምስ ኢማራት ዘለዎም ኣብ ሰዓት እዚ ቁሩብተይ ኦን ሆልድ ዘሎ ይመስል፣ ማለት ንግዚኡ ፖዝ ገይሩ ኣሎ። ግን ስትራቴጂካሊ ክልቲኦም ሓይልታት ማለት ኢማራትን ሁቲን ብክልተ ንበይኑ ዝኾነ ደንበ ከም ዘለዉ ብንፁር ንርኢ ኢና። ሕጂ ኤርትራ ኢማራት ንእስራኤልን ብተዘዋዋሪ ከተጠንቅቕ ፀኒሓ እያ፣ ሕጂ እውን ተጠንቅቕ ኣላ ማለት እዩ። እዚ ምንቅስቃስ ሕጂ ናይ ስዑድያ፣ ናይ ግብፂ፣ ናይ ሱዳን ንሪኦ ዘለና ብቐጥታ ናብዚ ገፁ ዝጠመተ እዩ እቲ ርክባት። ሕጂ ሓደ እቲ ርክባት፣ እቲ ካልእ ከዓ ኢንተንሲቲ ኣብ ሓደ ዝተወሰነ ሰሙን ኤርትራ ምስ ስዑድያ፣ ስዑድያ ምስ ግብፂ፣ ስዑድያ ምስ ሱዳን፣ ኤርትራ ምስ ሱዳን፣ እዚታት ንሪኦ ዘለና፣ ማለት ኤርትራ ምስ ግብፂ፣ እዚታት ንሪኦ ዘለና ኩሉ ካብዚ ኣንፃር እዩ እቲ ብተደጋጋሚ ዝግበር ዘሎ ርክባት። ነዚ ንምህራም እዩ ማለት እዩ። ሕጂ ኤርትራ ሱዳን ኣይኮነትን። ኢማራት እስራኤል ኣብ ልዕሊ ሱዳን ዝገብሮ ዘለዋ ዓለም ብዓለሙ ዝዛረበሉ ዘሎ ጉዳይ እዩ። ብዙሓት እዚ ኩነታት እዚ ዘስግኦም ሓያላት መንግስታት ከይተረፉ ነዚ ኣብ ጉዳይ ሱዳን ዝግበር ዘሎ ምትእትታዋት ብዝተፈላለየ መንገዲ ክነፅግዎ ፀኒሖም እዮም። ሕጂ ከዓ ኢማራት ናብ ቀይሕ ባሕሪ ብፍላይ ድማ ኣብ ሓኒሽ ትገብሮ ወይ ናቫል ቤዝ ክህልዋ ትገብሮ ምንቅስቃስ እቲ ዓለማዊ ማሕበረሰብ ስኢሉ ክርኢ ኣይኮነን። ብፍላይ ድማ እዘን ናይ ቀይሕ ባሕሪ ሃገራት ንብለን ስቕ ኢለን ክሪኦ ኣይኮናን ማለት እዩ። ስለዚ ኣብ ሱዳን ዘሎ ኩነታት እንተ ርኢናዮ ናይ ግዳም ሓይልታት ምትእትታው ገብሩ ኣለዉ፣ ግን ብቐንዱ ሱዳናውያን ነንሓድሕዶም ብዝተፈጠረ ፍልልያት ኣፍ ደገ ስለ ዝረኸቡ እዮም እዞም ሓይልታት ካብ ግዳም መፂኦም ኣብ ሱዳን እዚ ዘይበሃል ሰብኣዊ ንዋታውን ዕንወት ዘብፅሑ ዘለዉ ማለት እዩ። ሕጂ ናይ ሱዳን ኤሊትስ ሚሊታሪ ኮማንደርስ ዝፈጠርዎ ኣፍ ደገ እዚ ኩነታት እዚ ክፍጠር ተኻኢሉ ኣብ ሱዳን ማለት እዩ። ስለዚ ናይ ግዳም ሓይሊ ጥራሕ ኣይኮነን ኣብ ልዕሊ ሱዳን ሽግር ኮይኑ ዘሎ። እቲ ውሽጣዊ ኩነታት ናይ ሱዳን እውን ነዚ ፍንጫላት ናይ ሱዳን ፖለቲካዊ ውድቀት ብሓፈሻ ኣፍ ደገ ዝኸፈተ እዩ ማለት እዩ። ሕጂ ናይ ኤርትራ መልእኽቲ እንታይ እዩ? መጀመርያ ኤርትራ ሱዳን ኣይኮነትን። እዚ ክጠቕሶ ዝፀናሕኩ ሱዳን ዘሎ ኩነታት ኣብ ኤርትራ የለን ማለት እዩ። ናይ ኤርትራ ታሪክ እንተ ተዓሽሙ ክንገብሮ ኮይና ኤርትራ ብኣዝዩ መሪር ነዊሕ ዝኾነ ናይ ናፅነት ወይ ናይ ኢንዲፐንደንስ ቃልሲ ዘካየደት ሃገር እያ። ንዓመታት ድሕሪ ነፃነት እውን እንተኾነ ኣብ ትሕቲ ድረታታት ዝፀንሐት ሃገር እያ። ፖለቲካል ወይ ናይ ፖለቲካዊ ባህሊ ናይ ኤርትራ ከዓ ንላዕላውነት ልዕሊ ዝኾነ ይኹን ቀዳምነታት ዝህብ እዩ ማለት እዩ። ናይ ሓፂር ግዜ ተባሂሉ ዝግበር ኣሊያንስ ወይ ምስ ናይ ግዳም ሓይልታት ወይ ኣገልጋሊ ኮንካ ዝኸይድ ፖሊሲ ይኹን ተመክሮ ናይ ኤርትራ የሎን ማለት እዩ። ሕጂ ኤርትራ ከም ኤርትራ፣ ኤርትራውያን ከዓ ከም ኤርትራውያን ድላዩ ዓይነት ዘይምስምማዕ ይሃሉ ኣብ ውሽጥና፣ እቲ ታሪክና ግን ልዕሊ ዝኾነ ይኹን ላዕላውነት ሃገርና ዘገድሰና ህዝቢ ኢና ማለት እዩ። ሕጂ እዚ ናይ ግዳም ተፃብኦታት ንምምካቱ ንደሓር ንብል ኣይኮነን። ሕጂ እቲ ሓፈሻዊ ስእሊ መንጎ ሱዳን መንጎ ኤርትራን ዘሎ እዚ እዩ ማለት እዩ። ናይ ኤርትራ ንናይ ግዳም ፅልዋታት ይኹን ናይ ግዳም ምትእትታዋት ፈፂሙ ዘይፍቅድ ምስ ምዃኑ እዚ ኢማራት ትኹን እስራኤል ዝርድኦ እየን። ኤርትራ ምስ ዝኾነ ይኹን ናብ ኲናት ክትከይድ ኣይደልን እያ። ኤርትራ እንተ ደኣ ተጠቂዓ ግን ፀላእታ እቲ ዘይፅበይዎ ክፅበዩ ኣለዎም ማለት ዝፈርሕዎ ስዕረት ክፅበዩ ኣለዎም ማለት እዩ። እዚ ሕጂ ፖስቸር ኣይኮነን ወይ ከምዚ ኢና ንምባል ኣይኮነን ማለት እዩ። ነቲ ታሪካዊ ኣመፃፅኣና ምዝካር ከድሊ እዩ ማለት እዩ። ስለዚ እንተ ኤርትራ ብቐጥታ ታርጌት ኮይና ወይ ንኤርትራ ኣብ ከበባ ንምእታው ዝግበር ፃዕሪ ሃልዩ ኮይኑ እቲ ውፅኢቱ ሓደገኛ ክኸውን እዩ ማለት እዩ። ካብ ኢማራት መፂኦም፣ ካብ እስራኤል መፂኦም ንኤርትራውያን ከቢብና ወይ ንኤርትራውያን ከነንበርክኾም ኢና ወይ ንኤርትራውያን ከነጥቅዖም ኢና ዝብል ኣተሓሳስባታት እንተ ሃልዩ ኮይኑ ማለት ግጉይ እዩ ማለት እዩ። ሕጂ እዚ ናይ ስኮትራ ናይ ሓኒሽ ዘሎ ኩነታት እንተ ርኢናዮ ብቐጥታ ንናይ ረብሓ ናይ ኤርትራ ይኹን ናይ ቀይሕ ባሕሪ ሃገራት ረብሓ ዝፃባእ እዩ። ሕጂ ዝኾነት ደሴት ተጠቂምካ ማለት ከም ፕላትፎርም ተጠቂምካ ሆስታይል ዝኾነ ወይ እንታይ እዩ ግርጭታት ክትፈጥር ኢልካ ምሕሳብ ብቐጥታ ምስ ኤርትራ ናብ ኮንፍሊክት ዝእቱ እዩ ማለት እዩ። ታሪክ ከዓ ዘርእየና እንታይ እዩ? ኤርትራ ነዚ ብግቡእ ክትምክቶ ምዃና I think እቲ መልእኽቲ ንፁር እዩ ናብ ኢማራት ይኹን ናብ እስራኤል። ስለዚ ኣብ ኣፍ ደገ ናይ ኤርትራ ቤዝ ወይ ናይ ባሕሪ ሓይሊ ኮማንድ ፖስት ክትፈጥር ኢልካ ምሕሳብ ኣዝዩ ሓደገኛ እዩ ዝብል ርእይቶ ኣለኒ። ስለዚ ካብ ርሑቕ መፂኦም ኣብ ሓኒሽ ደሴታት ብሰላም ክንነብር ኢና ኢሎም ዝሓስቡ ሓይልታት ምናልባት ነቲ ዓለማዊ ኩነታት ነቲ ዞባዊ ኩነታት ካብ ዘይምግንዛብ ኣብዚ ናብቲ እንዳኸድካ ሓዊ ትውልዕ፣ ሰላም ትዘርግ። እዚ ከም ታክቲክ ንበሎ ከም ስትራቴጂ ሒዘንኦ ዘለዋ እስራኤልን ኢማራትን እቲ ባክላሽ ወይ ድማ እቲ ነፀብራቑ ክረአ እዩ። ስለዚ ኣብዚ ግዜ እዚ እቲ ኣሊያንስ ዝበሃል ብዙሕ ግዜ እዚ ጥምረት እንዳበልና ንገልፆ ቀዋሚ ኣይኮነን፣ ዝቀያየር ዘሎ ኩነታት እዩ ማለት እዩ። ሕጂ ካብዚ ኣንፃር ናይ ኤርትራ ኣቋም እንተ ሪእናዮ ወይ ናይ ኤርትራ ፖሊሲ እንተ ሪእናዮ ተዓፃፃፍነት እዩ። ምክንያቱ ተዓፃፃፍነት እንተዘይሃልዩ ንነገራት ከከም ኣመፃፅኦም ክትብድሆም ኣይትኽእልን ኢኻ። ካብዚ ኣንፃር ሕጂ ኤርትራ ምስ ናይ የመናውያን፣ ምክንያቱ የመን ኣብ ብዙሕ እንተኣሽምያ ተኸፋፊላ ዘላ፣ ምስ የመናውያን ሓቢራ ነዞም ሓይልታት እዚኣቶም ረዚስት ዘይትገብረሉ ምክንያት የለን ማለት እዩ። ሕጂ ኣብዚ እቲ ምትዕፅፃፍ ዝመፅእ ማለት እዩ። መብዛሕትኡ እዚ ምዕራብ የመን፣ ሰሜን የመን እንዳተባሃለ ዝፅዋዕ ብፅልዋ ናይ ሁቲ ወይ ኣብ ትሕቲ ቁፅፅር ናይ ሁቲ ዘሎ እዩ ማለት እዩ። ኣብዚ ቪድዮ ከም ትሪእዎ ዘለኹም እዚ ግሪን ሬድ ማፕ መብዛሕትኡ ብናይ ሁቲ ፅልዋ ወይ ኣብ ትሕቲ ቁፅፅር ናይ ሁቲ ዘሎ ማለት እዩ። እንተላይ ሰንዓ ዋና ከተማ የመን ማለት እዩ። እቲ ኖርዘርን ወይ ድማ ሰሜን የመን እውን ኣብ ትሕቲ ቁፅፅሮም እዩ ዘሎ። መብዛሕትኡ ዓበይቲ ከተማታት ኣብ ከባቢ ሬድ ሲ ዘለዋ እውን ኣብ ቁፅፅር ናይ ሁቲ እዩ ዘሎ ማለት እዩ። ሕጂ እቲ ደቡባዊ ምብራቃዊ ክፋል ኣብኡ እዩ ፅልዋ ዘለዋ ኢማራት። ስኳትራ ከዓ ኣብኡ እያ ዘላ ማለት እዩ ከም ደሴት። ስለዚ ኤርትራ ነቲ ብየመን ዘሎ ኩነታት እውን ስቕ ኢላ ከም ዘይትሪኦ፣ ምስ መን ፅምዶ ትገብር፣ ምስ መን ኣሊያንስ ትፈጥር፣ ታክቲካል ይኹን ዋላ ስትራቴጂክ ኣሊያንስ፣ ካብ ኤርትራውያን ንላዕሊ ነዚ ዝፈልጥዎ የለን። ስለዚ ብኣይዲዮሎጂ ደረጃ ኣይኮነን፣ ካብ ናሽናል ኢንተረስት፣ ናሽናል ሴኩሪቲ ወይ ካብ ሃገራዊ ረብሓን ሃገራዊ ፀጥታን ተበጊሳ ኩሉ ነገር ትገብር ምኳና ትገብር እውን ከም ዘላ ርዱእ እዩ ማለት እዩ። ምክንያቱ ኩሉ ግዜ እዞም ከምዚኦም ዓይነት ረበሽቲ ሓይልታት ኣብ መወዳእታ ክወፁ እንከለዉ ዝገብርዎ ምፍጭርጫር ወይ ምዕልባጥ ንሪኦ ኣለና ማለት እዩ። ሕጂ ብርግፀኝነት መሪሕነት ናይ ኢማራት ደቂሱ ከም ዘይሓድር፣ ምክንያቱ ዝጀመርዎ ኣብዚ ናብቲ እንዳኸድካ ሓዊ ምውላዕ ክቕፅል ከም ዘይክእል እንዳተረድኦም ይኸይድ ኣሎ ማለት እዩ። ሕጂ ምናልባት ከም ናይ መወዳእታ ፈተነ ናብ ሓኒሽ ገፆም ክፅግዑ እንተ ጀሚሮም ኤርትራ ምስ ዝተፈላለዩ ፋክሽንስ ወይ ድማ ግሩፓት ናይ የመን ክትተሓባበር ከም ዝኽእል እንተኣሽሙ ዝገብር። ሕጂ ንኣሽቱ ሃገራት እናበለ እዩ ፕሬዚደንት ኢሳያስ። ምክንያቱ ንምንታይ እቲ ንኣሽቱ ዝብል ቋንቋ ንባዕሉ ንምንታይ ይመስሉ? ኢማራት ንእሽተይ ስለ ዝኾነት ኣይኮነን ዋና ነገር። ፈሊኻ ንእስራኤልን ንኢማራትን እንተኣሽሙ ንምግባር ማለት እዩ። ሕጂ ሁቲ ምስ ኢራን ምድንጋፅ ዘለዎም ንፈልጦ ኢና፣ መንጎ ኢራን ስዑድያ፣ መንጎ ኢራን ካልኦት ሃገራት ዘሎ ዝምድናታት። ሕጂ ሁቲ ብፍላይ ድማ እቲ ምስ ኤርትራ ዘራኽቦም ገማግም ናይ ባሕሪ ወይ ብኣንፃር ናይ ኤርትራ ዘሎ መብዛሕትኡ ሁቲ ዝተቆፃፀርዎ ከባብታት እዩ። ኢራን ከዓ ነዚኦም ትድግፎም እያ። ሕጂ ንኢራን ክትንክፍ ኣይደለየን ፕሬዚደንት ኢሳያስ ከም ዝመስለኒ። ንኣሽቱ ክብል ከሎ ብቐጥታ ንኢማራት ከምኡ እውን ንእስራኤል ታርጌት ዝገበረ እዩ ማለት እዩ። ሕጂ ኣብ ቀይሕ ባሕሪ ዝግበር ዘሎ ቲያትሮ ዘይተመጣጣነ ወይ ዘይተመጣጣነ ኣሊያንስ እዩ። ሕጂ ዘይተመጣጠነ ኣሊያንስ ከዓ ብዙሕ ግዜ ኮንትሮል ንክትገብሮ ከቢድ እዩ። ኤርትራ ኣብዚ ተመክሮ ኣለዋ። እዚ ኮንቨንሽናል ዓይነት ፓወር ካብ ግዜ ናብ ግዜ ክንድዚ ኣፅዋር ኣለዋ፣ ክንድዚ ነፋሪት ኣለዋ፣ ክንድዚ ነው ሳብማሪን ኣሎ፣ ክንድዚ ዝኣክል ናይ ናቫል እንተኣሽሙ ሓይሊ ኣለዋ፣ ገለምታት እዚታት ከም ዘይሰርሕ ኣብዚ ቀረባ ግዜ ተመክሮ ናይ ሁቲስ ርኢና ኢና ማለት እዩ። ሕጂ ናይ ኤርትራ ኣሰመትሪክ ኣሊያንስ ምስ የመናውያን ክትገብር ወይ እቲ ትፈልጦ ተመክሮ ኮንቨንሽናል ይኹን ናን ኮንቨንሽናል ኣገባብ ኣፀዋወታ ናይ ሓይሊ ሚዛን ካብ ኤርትራ ንላዕሊ ትፈልጦ የለን ኣብዚ ከባቢ እዚ ማለት እዩ። ሕጂ እዚ እቲ መጠንቀቕታ ናይ ፕሬዚደንት ኢሳያስ ብተደጋጋሚ ዘልዕሎ ዘሎ ከም ቀሊል ጌርና ክንሪኦ የብልና ማለት እዩ። ኣብ ጉዳይ ቀይሕ ባሕሪ፣ ኣብ ምርግጋእ ቀይሕ ባሕሪ፣ ኣብ ዘይምርግጋእ ቀይሕ ባሕሪ ከዓ ብዙሓት ሃገራት ኣብዚ ጉዳይ እዚ ኢደን ሕውስ ኣለዋ። ብፍላይ ናይ ቀይሕ ባሕሪ ዘይምርግጋእ it's not ናይ ኤርትራ ጉዳይ ኣይኮነን፣ ናይ ሆል ኣውሮፓ እዩ፣ ናይ ኣፍሪካ እዩ፣ ናይ ሰሜን ኣሜሪካ እዩ፣ ናይ ኤሽያ እዩ። ስለዚ ኤርትራ በይና ክትከውን ከም ዘይትኽእል ድማ በቲ ሓደ ወገን ንርኢ ኣለና ማለት እዩ። ሕጂ ኩሉ ግዜ እዚ ናይ ፓወር ፕሮጀክሽን ናይ ዓቕሚ ኣለኒ ነው ሓያለ ኣብዚ ናብትን ኣትየ ድላይ ክገብር ይኽእል እየ ወይ ናተይ ፕሮጀክት ከዕውት ይኽእል እየ ዝብል ኣተሓሳስባታት ደረት ኣለዎ። ነዚ ናይ ኢማራት ናይ ፓወር ፕሮጀክት ኪንዮ ናይ ጋልፍ ማለት እዩ ንሪኦ ኣለና። ግን ኩሉ ግዜ ቅርበትን ርሓቕን ብፍላይ ድማ ብወታደራዊ ተኣሽሙ ክንሪኦ ከለና ዲስታንስ ኣዝዩ ኣገዳሲ እዩ። ካብ ጋልፍ መፅያ ኣብ ቀይሕ ባሕሪ በዚ ትኸዶ ዘላ መንገዲ ረብሓታተይ ከረጋግፅ እየ ኢላ ትሓስብ እንተ ደኣ ኣለያ ኮይና ኢማራት፣ ዌል፣ እንተተኻኢሉ ክንሪኦ ኢና ማለት እዩ። ኤርትራ ብኣንፃሩ እቲ ዘለዋ ናይ ጂኦግራፊካል እንተኣሽሙ ተረየን ኣብ ውሽጢ ግዝኣታ ወይ ኣብ ከባቢ ግዝኣታ ምስ ምህላው እቲ ታሪካዊ ተመክሮ ናይ ኤርትራ ማለት ነዊሕ ታሪካዊ ተመክሮ ብኣርምድ ስትራግል ይኹን ብኮንቨንሽናል ወላ ኣንኮንቨንሽናል ኮንፍሊክት ኣብ ግምት እንተ ኣቲናዮ ኢማራት ኣብዚ ከባብታት እዚ ኣትያ መውፅኢ ክትረክብ እያ ኢልካ ምሕሳብ ቀሊል ኣይኮነን ማለት እዩ። ኢማራት ንኢትዮጵያ ከም ሓንቲ ሃገር፣ ከም ሓንቲ ኣገዳሲ ስትራቴጂካሊ ኢምፖርታንት ጌራ ምርኣይ እቲ ተመክሮ ናይ ኢማራት ኣዝዩ ድኹም፣ ስንኩፍ ምዃኑ እዩ ዘርእየና ማለት እዩ። ብኢትዮጵያ ጌርካ ኣብ ሱዳን ዘሎ፣ ኤርትራ ዘሎ ኩነታት ክትቅይር ኢልካ ምሕሳብ ንናይ ኢትዮጵያ ሪያሊቲስ ወይ ስትራክቸራል ሪያሊቲስ ዘይምርዳእ እዩ። ተራ መፈክር፣ ተራ ጭርሖ ምዃኑ እዩ ዘርእየና ማለት እዩ። ታሪኽ